ላፍቲ ቀጻሊ ወገንና ክንኸድ ከለና፣ ክላሲካላት ክትሰርሕ ከለኻ እንታይ እዩ ሕዚ መልዕሊ ዝኾነካ? ሕዚ ደስ ዝብሉ ትዝታ ዝመስሉ ክላሲካላት ትሰርሕ ኢኻ። ሲኔሮ እውን ንጥቀሞ ኢና እሞ፣ እንታይ እዩ ብኸመይ ኢኻ ትብገስ ክትሰርሕ ከለኻ? እንታይ እዩ ዘለዓዕለካ ንምስራሕ እዚ ዓይነት ነገር? እወ፣ ክላሲካል እንታይ እዩ? ሕጂ ንኣብነት ዝተፈላለየ ክላሲካላት ኣለዉ። ክብለካ ዝደለኹ ተረዲእካ ኢኻ። ኣብ ሓጎስ ክትኮን ከለኻ ዲኻ፣ ኣብ ስምዒት ክትኮን ከለኻ ዲኻ፣ ኣብ ንዴት ክትኮን ከለኻ ዲኻ እቶም ሙዚቃታት ዝመፁልኻ? ኣብ ሓጎስ ይኹን ኣብ ደስታ፣ ኣብ ሓዘን ሙዚቃ ኩሉ ግዜ ኣሎ እዩ። ንኩሉ እዩ ዝስንዮ ሙዚቃ። ንሓዘንን ደስታን ኩሉ ግዜ መሳኒ እዩ። ምኽንያቱ እቲ ሙዚቃ ዝህቦ ዓብዪ ኣስተዋፅኦ ነቲ መልቀሳይ ዝበኣሰ እዩ ክቕስቅሶ ዝኽእል፣ ውሽጡ ኣንጀቱ ክበልዖ ዝኽእል። ምኽንያቱ ብግጥሚ ተሰንዩ ብዜማ ስለ ዝመፅእ፣ ሙዚቃ መሳርሕታት ክዕጀቦ ከሎ ከዓኒ ብዝበለፀ ከዓኒ እንደገና ክቕስቅሶ ይኽእል ማለት እዩ። ንደስታ ከዓ ክኸውን ከሎ ከዓኒ ንሃገር ሉዓላዊነት፣ ሃገርካ ተወሪራ ንዓ፣ ሃገርኩም ከምዚ ኮይና ክበሃል ከሎ ድማ ሙዚቃ ኣሎ። ንልምዓት ተለዓል ክበሃል ከሎ ድማ መንእሰይ ንልምዓት ክለዓል፣ ምሁር ይኹን ተምሃራይ፣ ኩሉ ሸቃላይ ገባር ብምሉእ ተለዓል ክበሃል ከዓኒ ናይ ልምዓት ሙዚቃ ተገጢሙ ተቐዲሱ ይስራሓሉ ማለት እዩ። ክላሲካል ከዓ እንታይ እዩ? ቅርሲ እዩ። ሕጂ ናይቶም ኣርቲስታት፣ ዓበይቲ ኣርቲስታት ኣያታተይ ናታቶም ህዝቢ ዝፈትዎም ጠፊኦም ከይተርፉ ብክላሲካል ብኢንስትሩሜንታል ሴንቲሜንታል ኮይኑ ክቐርብ ከሎ ድማ ኣብ ፈቐዶ ቢሮታት፣ ኣብ ኤርላይንስ፣ ኣብ ዝተፈላለየ መገሻ፣ መርከበኛ፣ ፓይለት ይኹን ኣውቲስታ እናሰምዖ ክኸይድ ከሎ ባዕሉ እናደረፎ እናስታወሶ ነቲ ደርፊ ክኸይድ ከሎ ኣብ ውሽጢ መትንታቱ ዝህቦ ስምዒት ቀዝቀዝ ዝበለ ለስለስ ዝበለ ስለ ዝኾነ ብጣዕሚ ጽቡቕ ስምዒታት ይህቦ ማለት እዩ። የተረበሸ ህይወቱ ክመርሕ ይኽእሎ። ናይ ባህታ ድማ በዛ ፍሉት ገይረ ከስምዓኪ። በዚኣ ገይረ ቅድም ዝኣተኹ ተጠቐምኩላ፣ በዚኣ ለስለስ ኣቢለ ከስምዓኪ። ቁሩብ እዚኣ ጥንክር ስለ ትብል፣ ሙቐት ይደሊ እዩ ሳክስፎን፣ ሙቐት እውን። ብምንታይ ተሙቖ ማለት እዩ? ክሰርሕ ከሎ እዩ ተዓሽሙ ክኸውን። ሕጂ ክንቀሳቐስ ከለና፣ እናሰራሕና ክንከይድ ከለና እዩ። ተሓፂኑ እውን ከምኡ እዩ ብባህሪኡ። እወ፣ ሕጂ እዚታት ብረታ ብረት ስለ ዝኾነ፣ እዚ ታምፕ ዝበሃል ኣሎ። ትንፋስ ይዓፁ፣ ገምታት ገምታት ይቆላለፍ እዩ። ሕጂ ኤክሰርሳይዝ እናገበርካ፣ እናሰራሕኻ፣ ኣብ ስራሕ፣ ኣብ ስራሕ እቲ ኤክሰርሳይዝ ግን ንኩሉ፣ ንህይወት ዘለዎ ለ፣ ንህይወት ለይብሉ ለ እዩ ዝጠቅም። ንኩሉ እዩ፣ ንኩሉ እዩ። እሺ። እዚ ያ። የቐንየልና። ድምፂ ይባርኽ ዶ ክንብል? ኣሜን። ኣሜን። ኣሜን ዛይደ። ብጣዕሚ ፅቡቕ። ሙዚቀኛ፣ እንኳዕ ሙዚቀኛስ፣ ወዲ ሰብ ኣብ ህይወቱ ብዙሕ ኣጋጣሚታት ኣለውዎ። ሙዚቃ ድማ በጋጣሚ ዝተዓጀበ ይመስለኒ። ኣብ መድረኽ ክሰርሕ ከለኻ፣ ኣብ ልምምድ ክኸውን ይኽእል እዩ፣ ክትቀርፁ ከለኹም ክኸውን ይኽእል እዩ። እስኪ ካብ ዘጋጠሙኻ ኣጋጣሚታት እስኪ ወግዓኒ። ኣብ ሙዚቃ ዘጋጥሙና ብዙሓት እዮም፣ ግን ቅድሚኡ ሓንቲ ገጠመኝ ክነግረኪ። ሓደ ወዲ ሓትኖ እዩ፣ ሕጂ ኣሜሪካ ላስ ቬጋስ እዩ ዘሎ። ቀረባ ግዜ እኮ ተደዋዊልና ነርና፣ እቲ ነገራት ምስ ሰምዐ ማለት እዩ፣ ናይ ሽግረ። ኣጋጣሚ ነስመራ ይመጽእ። ኣስመራ ወላዲተይ፣ ኣኮይ፣ ሓትኖታተይ ስለ ዝነበራ፣ ኣነ እውን ኣብኡ እየ ነይረ ማለት እዩ። ብዝበለጸ ህይወተይ ኣብኡ እየ ኣሕሊፈዮ ማለት እዩ፣ ብንእስነተይ። ሕጂ ምስ መጸ፣ ናይ ሱር ኮንስትራክሽን ሾፌር እዩ ነይሩ። ባሎኒ ከባቢ እንዳ ጆርጊስ እዩ ነይሩ ገዝኡ። ገዛውትና ማይ ላሓሙ ስለ ዝኾነ መጺኡ ሽዑ ይቕበሎ እሞ፣ ኣሰፋ ኣብርሃ እዩ ዝበሃል። እወ፣ ወዲ ሓትነይ ማለት እዩ። ሕጂ መፂኡ ገዛ ኮፍ ንብል ማለት እዩ። ኣደይ እውን ተቐቢላቶ፣ ኣነ ሒዘ ኣቲና እናተፃወትና ከለና ካብኡ ብተፃወቱ ክትብል ብኤርትራ በሉ ዕልሉ እዩ ዝበሃል። እንጂ በቃ ዕልሉ በሉ ተፃወቱ ዕልሉ ምስ በለቱ ተጠሊዑ ዕልል ዋ፣ እንታይ ደኣ ኮንካ? ዋ፣ ዕልሉ፣ ዕልሉ፣ ዋ፣ ዕልሉ ማለት እኮ፣ ዕልል በሉ ዶ መሲልዋ? እወ፣ ዕልሉ ማለት እኮ ተፃወቱ ማለት እኮ እዩ። ዕልሉ ማለት እኮ ተፃወቱ ማለት ምስ በለቶ ክሳዕ ሕጂ ዘይርስዓኒ ትዝታ ከም ዘጋጠመኒ። ንሱ በቃ ዕልሉ እሱ ተፃወቱ፣ ተፃወቱ ወይ ከዓ ተዘናግዑ እዩ ክፅበ ፀኒሑ። ስለዚ በሉ ዕልሉ ኢልሃና ከይና ዕልል በሉ ዝበለ መሲልዋ ዕልል ኢሉ ማለት እዩ። እንኳዕ ብኽያት ይኾነ። እወ፣ ብጣዕሚ ናይ ታሕጓስ እዩ ነገሩ መግለፂ። እወ። ኣብ ስራሕኻ ካብ ሙዚቃ? ኣብ ሙዚቃ ብእውነት ሕጂ እውን ክነግረካ ዝደሊ 98 ዓመተ ምህረት ናብ ዓሰብ ግንባር ኣላጀ ባንድ ዝበሃል ኣጋጣሚ ግርማይ ወዲ በላይ ራያ፣ ንሱ፣ እወ፣ ግርማይ በላይ ዘቋቋማ ነይራ። ሓቢርና ንኸድ ማለት እዩ። ጸጋ ዘኣብ ኣሎ፣ ከምኡ ድማ ኣስፋው ጀብጀብ እውን ኣሎ፣ ኣሸብር ደነቀ ኪሮስ፣ ደነቀ ኪሮስ፣ ኣሸብር ኪሮስ፣ ካልኦት እውን ኣለዉ፣ ሻለቃ ፍቃዱ፣ ኮታ ብዙሓት ኢና ነርና። ንኸይድ ማለት እዩ፣ ኣምሓርኛን ትግርኛን ተፃወቱ ኣለዉ፣ በዓል ሙያ ማለት እዩ። ሕጂ ክንከድ ከለና በዚ ብቡሬ ግንባር ኢና ከድና። ብድቺ ኦቶ ጌርና ብቡሬ ግንባር ብሎጉያ ጌርና ንኣቱ ማለት እዩ። ነስመራ ድዩ? ንዓሰብ ግንባር፣ ንዓሰብ፣ ናብ ቡሬ፣ ቡሬ ኢትዮጵያ ግን ግንባር ናይ ኢትዮጵያ ሰራዊት ኣብኡ ዝነበርሉ ብጃኢ ስፖንሰር ጌርናስ ንዓቶም ክነዘናግዕ ንኸይድ ማለት እዩ። ሕጂ እናኸድና ከለና እታ ዝሓዝናያ መኪና ዶልፊን እያ ነይራ መኪና። ዶልፊን እያ፣ 14፣ 15 ሰብ ትሕዝ ዶልፊን እያ ነይራ። ነዳዲ ኸዓ እቲ ናይ ጦርነት ኩነታት ስለ ዝነበረ ምስ ናይ ኤርትራ ኣብቲ ግዜ እቲ 98 ዓመተ ምህረት፣ እቲ መንገዲ ያው ማንም ዝጓዓዘሉ መስመር ኣይነበረን። ናይ ጦር መሳርሕታት ወይ ከዓ ናይ ወታደራዊ ነቑጣ ወይ ከዓ ወታደራዊ ዝኾኑ ስራሕትታት ኣካላት ተዘይኮይኑ ወይ ከዓ ዝምልከቶ ተዘይኮይኑ ካልእ ተሳፋራይ ናብኡ ዝኸይድ ወይ ከዓ ህዝቢ ጉዕዞ ኣይነበረን። ስለዚ ኣጋጣሚ ኮይኑ እታ ዶልፊን መኪና ተሳፊርና እናኸድና ከለና ሽዱሽተ ጀሪካን ከዓ በንዚን 20 20 ሊትሮ ሒዝና ኣለና። መንገዲ ነዳዲ ስለ ዘየለ፣ ማድያ እውን ስለ ዘይብሉ ማለት እዩ። ተቋሪፁ ስለ ዝኾነ ማለት እዩ። ድሓር ከድና ደቸ ኦቶ ወዲእና ደዊ በረሃ ዝበሃል ቁልቁል ንወርድ ማለት እዩ። እቲ ደዊ በረሃ ዝበሃል ብጣዕሚ ሙቆት እዩ፣ ረባዳ ቦታ እዩ። ጨው እዮም ዘምርቱ እቶም ሓረስቶት ዓፋር። ማይ ይግድብዎ እሞ ይተንን፣ ጨው ይኸውን፣ ጨው ይኸውን። ጨው ዝሓዘለ ማይ ስለ ዝኾነ። በቃ ብኡ እዩ ሕርሻኦም። ስለዚ ማይ ዝበሃል ስተ እውን የለን። ኩላህና ሃይላንድ ማይ እውን ሒዝና ኣለና፣ ግን ተኣከለ ኮይና ብሙቐት በቃ እቲ ማይ ዝሓዝናዮ በቃ ናብ ሓዊ ተቐፂሉ በቃ ሻሂ ኮይኑ በቃ ሻሂ በቃ ፈሊሑ። ባዕሉ፣ እወ። ስለዚ እናኸድና እናኸድና ከለና ብጃይ መኪና ቀቅድሜና ይመርሓና ነይሩ ማለት እዩ። እናኸድና ከለና ሽዑ መጨረሽኡ ዓቐበት ክትሕዝ ምስ በለት፣ እታ ቁልቁል ወሪድና እታ ዓቐበት ክንሕዝ ምስ በልና እታ ናህና መኪና ደው ትብል። እቲኦም ይመፁ ኣለዉ ኢሎም ቀፂሎም ኣለዉ። ናብ ድቸ ኦቶ፣ ናብ ባንዳ፣ ናብ እንታይ እዩ ዝበሃል፣ ናብ ቡሬ ከይዶም ኣለዉ ማለት እዩ። ካብኡ ንሕና ዘጋጠመና ኣይፈለጡን። ሬድዮ መገናኛ የብልና፣ ስልኪ ይሰርሕን ገለ ይሰርሕን፣ እታ መኪና ደው ትብል። እንታይ ተተባሃለ፣ ራድያቶር ከፊቶም በል ተበሉ፣ በል ተበሉ፣ መኪና ከበል ኢሉ ውልዕ ተበለ፣ ሓዊ። ሞይቅዋ። በቃ ሓዊ እያ ትውልዕ፣ በቃ እሳት ብልጭ ይብል። ዋ፣ እንታይ እዚ ነገር እዚ? በል ተበልካ ሽዑ በቃ ማይ ከይንብኣ ድማ እቲ ናህና ማይ እውን ሞይቁ እዩ። ሞይቁ እዩ ዘሎ። እንታይ ንግበር? ጨኒቕና። መጨረሽኡ በል ተበሉ፣ በል ተበሉ፣ በቃ ፍጹም ክኸውን ኣይከኣለን። መጨረሽኡ ንሕና ሙቆቱን ስለ ዝኾንና ስልኪ ነበረ ድዩ? የለን፣ ስልኪ ነይሩ፣ ስልኪ ይሰርሕን እዩ። ስልኪ ማለት ናይ ጦርነት ኣውድማ ስለ ዝኾነ እቲ መስመር ምንም ስልኪ መገናኛታት ኣይሰርሕን እዩ። ስለዚ ድቺ ኦቶ ጥራይ እዩ ዝሰርሕ ስልኪ። ካብ ድቺ ኦቶ ናይ ጅቡቲ መስመር ምስ ወፃና ካብኡ እኒኦ ናይ ዓሰብ መስመር ስለ ዝኾነ ኣይሰርሕን እዩ። ጨኒቕና ኩላና ሽዑ ንወፅእ። ወፂና ከዓ ንመን ኢና ክንሓትት? ሃት በልካ ሙቆት እዩ። በረኻ። እሳተ ጎመራ ሙቆት እዩ። እቲ ንፋስ ባዕሉ ሓዊ ዘቃፅለካ። ኮፍ ትበልካ እቲ እምኒ ኮፍ ትበልካ ይጠብሰካ። ከይነፅልልካ የለን፣ ኣግራብ የለን። እንታይ ንበል በቃ ጨኒቕና። መጨረሽኡ ሓደ ቆልዑ ነይሮም ኣብኡ ጓሶት ገለምታት ናይቲ ጨው ዘምርቱ ዝሕሉ። ኣታ ናበይ በዚ ድቺ ኦቶ ክንከይድ ቀረባ ድዩ? ኣረ ከመይ ጌርኩም ትኸዱ? ርሑቕ እዩ እቲ ቦታ። በዚ ተኸድኩም ድማ ናብ ባንዳ ናብ ቡሬ ድማ ርሑቕ እዩ። ስለዚ እንታይ ደኣ ክንገብር? በቃ ምንም ትገብሮ ነገር ኣብዚ ዓዲ በቃ ምንም ዝርዳእ ነገር የለ ይብሉና ማለት እዩ። ካብኡ ጨኒቕና መጨረሽኡ እውን ንብል ንመን ክንርዳእ? እቲኦም ድማ ይመፁ ኣለዉ ኢሎም እንትን የለን፣ ከባቢ ማሕበረሰብ የለን? የለን፣ በቃ በረኻ እዩ። በረኻ እዩ፣ በቃ በረኻ እዩ። ስለዚ እንታይ ንግበር ተተባሃልና ሽዑ፣ ዝብኢ እኳ ኣብዚ መፂኡ ዝብእሲ ኣይበልዓኩም ንዓኻትኩም። ምክንያቱ ኣንጭዋ እዩ ዝበልዕ፣ ሓይሊ የብሉን፣ በቃ በቲ ሙቐት ዝኣክል መኺኹ ይብልና ማለት እዩ። ሽካው እዋ እንታይ ደኣ ንግበር ተብልና ሽዑ ጨረሹ በል ትብሉ በል ትብሉ ኣብዮሞ። ድሓር ኣጋጣሚ ኮይኑ ኣብዛ ጁባይ ጸበል ኡራኤል ሒዘ ነይረ። ኡራኤል ብጣዕሚ ኣነ ሓጢኣተኛ እየ። ሽጋራ የትክኸ ሽዑ ሕጂ ሽጋራ ሱሰኛ ኣይኮንኩም ኢለ ጫት እውን ይቕሕም እየ ጫርማን እየ። እንታይ ንግበር ተብልና ሽዑ እዚ እስላማይ ጨኒቑ በቃ ምንጻፍ ኣንጺፉ ደቂሱ ኣሎ። በቃ እታ ማኪና እውን ከፊትዋ ንፋስ ክትወስድ ኢሉ ማለት እዩ። እንታይ ንፋስ ከሎ ሓዊ እዩ ተሰክቶ ምራ ይመጽእ እሞ ቅዱስ ኡራኤል ኣቦይ ሓደራ ብእቶም ደቀይ ክትብል ኣነ እኮ ሓጢኣተኛ እየ ምንም ዋጋ ዘይብለ ምእንቲ ደቀይ እንታይ ክትብል ኣፍሪሕካ ዘሎ ሕዚ? በቃ ማለት እሲ መምለሲ የብልናን እኮ በቃ መኪና ዝሓልፍ ገለ የለን፣ የለን ጽርግያ መኪና ኣይኮነን? ዝሓልፍ የለን። በቃ ምንም ነገር የለን። በቃ ዝሓልፍ ነገር የለን። ስለዚ ክንከይድ ዘለና ወይ ክንምለስ እዩ ዘለና። ስለዚ ኣብ ማእከል ዶም ሰና መጨረሹ ቅዱስ ኡራኤል ኣቦይ ሓደራ ከምታት ገለ ኢለ ጽዋ ልበ ጽዋ እዝራ ከም ዝስተኻዮ ልበ ጽዋ ንዓይ ድማ ቅድስቲ ማርያም ወላዲተ ኣምላኽ ድማ ብሰሃራ ተራ ሲና ተራራ ማይ ኮይንካ ከም ዘፍለቕካ ኮኾብ ኮይንካ ከም ዝገለጽካዮም ቅዱስ ኡራኤል ኣቦይ ምእንቲ ደቂ ክትብል መሓረኒ መሓረኒ። መለሰና ኣሕወይ፣ ኢለ እዛ ጸበል ዓድና ምልሰና። እወ እዛ ጸበል ሒዘ ከይደ ነዚ ሽፈር ክፈቱ ጋቢና ይብሉ ሽዑ እንታይ ተራእካ ክፈቱ ይብሉ ክፍት የብል በዚ ጸበል ገይረ ሰለስተ ግዜ በስመ ኣብ ወወልድ ቅዱስ ኣሐዱ ኣምላክ ኢለ ብጸበል ገይረ እዛ መኪና ትመሪ ድዩ? ነቲ ራድያቶር መኪና ታሽ ሞተር ወሲኑ ዘሎ ጫ ትብለካ ስቁል ጸበል ሰለስተ ግዜ ብጣዕሚ ሰበልኳ በል ፈትን ይብሎ ሽዑ ኣነ ስቁል በቃ ኣምላኽ መሪሕኒ እምበር ዝፈልጦ ነገር የለን። ሃት ወላ እዛ መኪና ትለዓል። ኧረ ግደፍ። መዲና ዶ ይኸው ምስክር እዮም ኣለዉ ብኣካል እቶም ብጾት እዮም እቶም ኣባላት ዝነበሩ ሽዑ ኣለዉ እዚኣ ምስክር ክኽብሉ እዮም ተላዒላ ኧረ እባካችሁ ኑ ኑ ኑ ኑ መኪና ተነሳ እኮ ብጣዕሚ እንታይ ኮነ ተባሃለ ይኸው በየነ በጸበል ሲረጫት በቃ ተነሳት። እሞ ደሓር ካልኦት እውን ናይ ዮሃንስ እኮ ነይርኒ ናይ እመቤታቸው ነይርኒ ኢሎም ኩሎም ዋ መዓዝ እሞ ለሚንኩም ያንኳኳ ይከፈትለታል ዝሓተተ ይምለሰሉ እዩ ዝበሃል እምነት እውን ምስላ የድሕነዋ። እምነት እዩ እሞኒ ኣነ ጠይቀ ሓቲተ ተመሊስለይ። ስለዚ ምስ ሓተትኩ ከዓ እዚ ኣምላኽ ይብና ኣሎ ንዒልና ሽዑ መኪና ተላዒላ። ይገርም ምስ እዩ። ተላዓለት ናበይ ከድና? ንቡሬ ገሪፍና ንድጃኦት ንድሕሪ ተመሊስና። ምክንያቱ ኣይንፈልጦ እቲ መገዲ እሱ። መንገዲ በይንኩም ተዝኾንኩም። እወ በይና ስለ ዝኾንና ዝመርሓና የለን። እቶም ብጃይ ከይዶም ኣሎ። ተመሊስና ናብታ ዝመፀናያ መንገዲ ድጃኦት ተኣቲና ኩላ ዝተጠበሰት ከልቢ ኮይና ኩላ ደቂሳ በቃ ዘጊላ። መጨረሽኡ ብሬድዮ እናተዘራረቡ መከላከያ መፂኦም ከምታት ናበይ ኣትዮም ተተባሂሉ መፂኦም ከምዚ ከምዚ ኣጋጢሙና ምስ በልናዮ ዋ እሞ እዛ ማኪና እዚኣ ሓደ ሸውዓተ የድልያ እዩ ክልተ ሸውዓተ የድልያ ክትጥመቕ ኣለዋ እናበሉ እናላገፁ እቶም ኣርቲስታት እውን እናላገፁ መጨረሽኡ ብከምዚ ገጠመኝ። እዚ መቸም ገጠመኝ ጥራይ ኣይኮነን ተኣምር እዩ ዝዛረብ ዘለኹ ናይ ቅዱስ ኡራኤል ኣቦይ። እዚ ዕለት መዓልቱ ናይ ኡራኤል እኳ ተዛሪበ እውን ኣይውድኦን እየ። ብጣዕሚ ነዊሕ እዩ፣ ብዙሕ ነገር ዝገበረለይ ቅዱስ ኡራኤል ኣቦይ የኽብሮ እየ። ካብ ሽዑ ጀሚረ እውን ዓመት ዓመት እውን ንድግስ ጥሪ 22 የኽብሮ እየ ኣብ ገዛይ ማለት እዩ፣ ብዛ ዓመይ ማለት እዩ። ይገርም እዩ። ስለዚ እዚ ገጠመኝ እዚ ገጥሚ ይገርም እዩ፣ ተኣምር እዩ። ጽቡቕ። ኣብ እንትንኻ ኣብ ላሰራሕኻ ኣብዚ ሙዚቃ ገለ ላሰራሕኻ ንኣብነት ሕዚ ንሕና ጋዜጠኛ ኮይንና ያው ኣቲና ላሰራሕና ማይክ ኦፍ ክኾን ይኽእል እዩ፣ ባትሪ ውዲ ይቋረጽ። ኣጋጣሚ ኮይኑ ስርጭትን ክቋረጽ ይኽእል እዩ እና ለጋጥም ነገር እኒኦ። ኣብ ስራሕኸ ንኣብነት ባንድ ንዓጀብኻ ወይ መርዓ ንዓጀብኻ ሰብ ላተልሃየ ፒያኖ እምቢ ኢላትካ ዶ ትፈልጥ ወይ ሳክስፎን ኣብዩካ ዶ ይፈልጥ? እወ፣ ተገጢምካ ካብ ዝገርመኪ ይፈልጥ? ብዙሕ ገጠመኝ እንድዩ ዘሎ። ቅድም ኢሉ ኣብ ብዙሕ ሚድያታት ስለ ዝቐረበ ፍልይ ዝበለ እየ ክነግረኪ ሕጂ። ፍልይ ዝበለ እዩ ዝደሊ ምክንያቱ ኣነ። ናይ ጉንዳን ነይሩ ቅድሚ ሕጂ ዘጋጠመኒ ሰራዊት ጉንዳን፣ እሱ ሕጂ ይነግረክን እዩ፣ ኣሎ ኣብ ሚድያ ተመሓላሊፉ እዩ። ካልእ ግን እንታይ እየ ክነግረኪ ዝደሊ ግን ኣጋጣሚ ኮይኑ ክረምቲ እዩ መርዓ ኣብ ጨርቆስ ወረዳ 21 ቀበሌ 30 ሜዳ ኳስ ሜዳ ዝበሃል ቡልጋርያ ማዜራ ኣካባቢ መርዓ ንክንሰርሕ ንኣቱ ማለት እዩ። ሓር ካብ ወፃኢ መፂኦም እቶም መርዑት። ሕጂ እቲ ድንኳን ናይ ኤርትራን መርዓ እዩ ነይሩ። እቲ ድንኳን ብኸመይ ሰሪሖሞ ኣብቲ ኣሸዋ ሜዳ ኳስ ዝፃወትሉ ክንዲ ቦኽ ዝበለ ብላዕሊ ከምዚ ዘተንፍስ ነገር ክንዲ ዝገብርሉ ሲ ከም ዳስ እቲ ድንኳን ስኢሉ ብብረት እዩ ተሰሪሑ። ዕፍን ዝበለ። ብብረት ሲ በቃ ህድሞ ስቕ ኢሉ ሰፊሕ በቃ ካብ ጀሚርካ ሲ ብምሉኡ እዚ ክሳዕ እኒኦ ብምሉኡ ሲ ስቕ ኢሉ ቀጥ ዝበለ መሓውር ብብረት ደው ዝበለ ሰሪሖሞ ብቴንዳ እዩ ተሸፊኑ። እቲ መቐመጢ ወናብር ከዓ ብረት ወንበር ተዓፃፊ ወንበራት ጠረጴዛ ተዓፃፊ ወንበራት እዩ። ሕጂ ክሪስማስ ከዓ መዓት ዲኬር ከዓ መዓት ኣሎ። እዚ ዝናብ ለይትን መዓልትን ክዘንብ ይጅምር። ሓደ ኣነ ኣጋጣሚ ኮይኑ እቲ መድረኽ ናይቶም መርዑት በቲ ከባቢኣ ኣነ ከዓ በዛ እታ ኣፍ ደገ ትኾነና ብሉኒ ደራፋይ። ዋ፣ ምስኦም ምስ መርዑቶም፣ ዋ፣ እዚ ክፀሙ እዮም፣ ንሕና ኣብዚ ኮይና ኢና ክንደርፍ ዘለና ብሎ። ዜር የማኸይድ ነበር ማለት እዩ። ድሓር ንሱ ምስ ተባሃልና ፃዕዳ ክዳውንቲ እዮም፣ ካባ እዮም ተኸዲኖም። ከይተፅሞም ኢኻ ደሊኻ? እወ፣ ካባ እዮም ተኸዲኖም እቶም መርዓውቲ መርዓውን ህዝቢ ቁጭ ኢላላ ምስ ኩትሻ ገምታታ ህዝቢ በቃ ኮፍ ኢላላ ድራር እዩ ፕሮግራም። መጨረሹ ዝናብ ዘኒቡ ዘኒቡ ዳስ ህድሞ ስለ ዝኾነ እቲ ማይ ነፂፉ ኣብኡ ተሸኪምዎ። እወ፣ ብምሉእ እቲ ቴንዳ ብምሉእ ማይ ሒዙ። ማይ ምስ ሓዘ ፈኸኸኽ ክብል ጀሚሩ እቲ ሓፃውን። ምክፈርስ። እቲ ድንኳን እውን ፈኸኸኽ። ናይ ደረፍካ ድኻ? እወ፣ ናቲ ደረፈ፣ ደራፋ ይደርፍ፣ ኣነ ክራር ሒዙ፣ ኣነ ኦርጋን ሒዘ ናዘለልኩ እየ ዝፃወት ዘለኹ። ናዘለልኩ እየ ሰብ ከየስተውዕል ከዓ እወ፣ ሙቐት እዩ ናዘለልኩ ዘሎ። ኣጋጣሚ ኮይኑ ዕድለይ ናተይ ናዘለልኩ እየ ዝፃወት። እወ። ናዘለልኩ ከዓ ሰብ ናረኣኹ ናዘለልኩ እየ ዝፃወት። ኦርጋን ሒዘ ናፃወትኩ ሽዑ። ኦርጋንን ምዝላል ግን ይጠዓዕም ድዩ? እዚ ብልምዲ ኣነ ክፃወት ከለኹ ኣጋጣሚ ኮይኑ ከምኡ እዩ ካብ ተፈጥሮይ። እወ፣ ኣይትስሕቶን። ኣይስሕቶን። ምኽንያቱ እቶም ዓይነ ስውራን እኳስ ካባና ንላዕሊ ከመይ ገይሮም እቲ ሙዚቃ ከም ዝፃወትዎ ክነግረኪ ኣይክእልን። ንሕና ግን ዓይኒ እናሃለና ግን ንታለል። ዓለማዊ ነገር የታለና ንርአ፣ ገምዛ ዓይቲ ዓይንኻ ይከፋፈልና ብዙሕ ስራሕ። ሙረ ግን ሴንቲሜንታል ምስ ቅድም ዝነገርኩም ሙዚቃ ምስ ሓንጎል እንድሕር ተሰፍዩ ፍጹም በቃ ኣይትስሕትያን ካብታ ቦታ ዘይክእሎ ኣኸይዳ። የለን። በቃ ዘይሰርሖ ነገር የለን። ስለዚ ኣጋጣሚ ከምዚ እናፃወትና ከለና መጨረሽኡ እዚ ዳስ ምፍራስ ጀሚሩ። ይልጥጥ ኢሎ። ክንዲ ግዛዕ ዝኾነ ሓፂን ተረለለለለለ ኢሉ ኣብዚ ግንባር ክመፅእ ከሎ ይርኢ ኣሎ። እዛ ኦርጋነይ ገዲፈ እዛ ቴንዳ ከፊተ እግሪ ፅን ህድማ እግሪ ጀመርኩ። ብደገ ምስ ወፃእኩ ናብቲ ስፒከር ከይዱ ወዲቑ እቲ ሓፂን። ካብኡ እዚ ዳስ ከም ዘሎ ፈሪሱ። ፈሪሱ ኮፍ ምስ በለ ኣብኡ እናሃለዉ መርዓት ማለት ህዝቢ እናሃለዉ ቋጭ ኣብ ዝባኖም። ካብኡ ኧረ መብራት ኣጥፍኡ፣ መብራት ኣጥፍኡ ኢሉ ብምሉኡ ብጣብያ ደረጃ ብመከላከያ መፂኦም ካብ ጨርቆስ ፖፑላር ዝነበሩ መፂኦም ሓለዋ ገይሮም ምታት ገይሮም እዚ ህዝቢ ኩሉ ጭቃ ብጭቃ ኮይኑ ፈሪሱ እቲ ድንኳን ኣብኡ ኣብ ልዕሊኦም ዘፍ ኢሉ። ሕጂ ብደገ ኮንካ ክትሪኦ ከለኻ ኣብቲ ቴንዳ ኮይኖም ኣታ መን ከውፅኦም በለኹ በለኹ ክብሉ ከሎ በቃ እንታይ ኮይኑ እግዚኣብሔር ግን መቸም ኩሉ ጥበብ መርዑት መጨረሽኡ ባትሪ ላምባዲና ሒዞም መፂኦም። እታ መርዓት ካብቲ ጭቃ ንስኻ መን ኢኻ? መርዓት እየ። እታ መርዓት ንስኻ መን? ኣነ መርዓዊ እየ ብካባ እናተደለዩ ኣነ ምሸትወ በዓል ክምርዓው ምኽንያቱ ኤሌክትሪክ ተበጢሱ ኤሌክትሪክ ክሕዞ ሰብ ክጠፍእ እዩ። እንደገና እቲ ጠረጴዛ ሓፂን እዩ፣ እቲ ወንበር እውን ሓፂን እዩ። ናይ ኣጋጣሚ ኮይኑ እግዚኣብሔር ነግርን መቸም መርዓ ኣብርሃም ሳራ እግዚኣብሔር ዝባረኾ ጌታ ኢየሱስ ክርስቶስ ካብ ቃና ዘገሊላ ከም ዝባረኾ ኣብ መርዓ ሓዘን ከይኸውን እግዚኣብሔር ብጥበቡ ገይሩ እቲ ኤሌክትሪክ እውን ከይሓዞም እምበር ዝኩሉ ሓፃውን ወዲቑ ክንደይ ሮማዕማዕ ኢሉ ሰብ ክሞት እዩ ዝግባእ። እቲ ማይ እኳስ ኤሌክትሪክ ተሒዝዎ ኩሉ ሰብ ሞት እዩ ነይሩ። ክብርዎ። ስለዚ ኣጋጣሚ እዚ ኣጋጢሙና ኣሎ። ዝገርም ኣጋጣሚ እዩ። እወ፣ ጽቡቕ ጻንሒት ንገብር ኣለና ምስ ኣርቲስት በየነ ሃይለስላሴ። ክቡራት ተመልከትና፣ ያው ላብ ምውዳእ ገጽና ላኸድና ኢና። እስከ እቶም ስራሕ ከም ስራሕ ብቁፅሪ ትፈልጦም ዶ ትኾን? ውይ፣ እዚ ደኣ ክንደይ ኢለ ከብደኒ ክቆፅር፣ እዩ። ክንደይ ኢለ ክቆፅር፣ ካብ ባሕሪ ብጭልፋ እዩ ዝበሃል። ባይ ዘ ወይ ክነግረኪ እንታይ ኢለ መስለኪ፣ ኣነ ሕጂ ሙዚቃ ጥራይ ኣይኮንኩን፣ ፊልምታት እውን ስለ ዝሰርሕ፣ እወ። ኣብ ፊልም እውን፣ ኣብ ፊልም እውን ትሰርሕ፣ እወ፣ ተዋሳኢ ዶክተር፣ እወ፣ እውን። ዶክተር፣ ፕሮፌሰር፣ ኣቦ፣ ከምኡ ኮይነ ስለ ዝሰርሕ፣ ኣብቲ ቅድም ኢለ ዝለኣኹል ከሎ ሓደ ሓደ ነገራት ኣብኡታት እወ። ክትሪኦም ትኽእል ኢኺ። እወ። ከምኡ ተዋሳኢ እየ። ምኽንያቱ ኣጋጣሚ ኮይኑ እቲ ትግርኛ ንምዕባል፣ ሕጂ ብእግረ መንገዲኦም መልእኽቲ ከመሓላልፉ ደሊ እንድዮም። ኣብ ናይ ትግርኛ ተጋሩ ፊልም ኢንዱስትሪ ብዙሕ ኣይማዕበለን። ብሙዚቃ ዝኾነ ግዜ ዳሕና መፂኡ ነይሩ፣ እወ። ተስታውስ እንድሕር ኮንካ። ብቲያትር፣ ብሓፀርቲ ድራማታትን ብኮሜዲን ብጣዕሚ፣ በተለይ ኢትዮጵያ ቴሌቪዥን መዓት ሓፀርቲ ድራማታት ንሰርሕ ነይርና ኢና። ፅቡቕ ነይሩ። ሕዚ ፊልሚ ሕጂ ነዊሕ ፊልሚ። ፊልም ግን፣ ተኸታታሊ። ተኸታታሊ ፊልም ግን ታሪክ ዘለዎ ብዙሕ ነገራት ሕጂ ይመፁ ኣለዉ። በርግፅ እናመፅኦም ዘሎ ግን ክበረታታዕ ዘለዎ ዝግብኦ እዩ ነገር ምእንተ ዘሎ ማለት ታሪክና እውን ክስነድ፣ እወ፣ ብጣዕሚ፣ ብጣዕሚ ኣርቱ ታሪክ እውን ክዓቢ። የስ። ስለዚ ኣብዚ ብጣዕሚ ይተርፈና እዩ። ኩላህና ኢደ ኢደ ኢልና ብግለሰባት ጥራይ ኣይኮነን፣ ሰብ ሃብቲ እውን ክኾኑ፣ መንግስታዊ ኣካላት እውን ዝኾኑ ክድግፍዎ ይግባእ። ምኽንያቱ ንሕና ነባራት ብተፈጥሮ ናይ ስምዒታውያን ዝኾንና ሰባት ኣብቲ ክንዋሳእ ከለና ትኽክል ኢና ነውፅእ። ኣነ ሕጂ ኣቦ ኮንካ ስራሕ ተልክኒ፣ ወታደር ኮንካ ስራሕ ተልክኒ፣ ካብ ቆልዓ እኮ ከምኡ እየ ዝሰርሕ ነይረ። ከምኡ እናበልና ክንሰርሕ ክንዋሳእ ከለና ምንም ኣምህሮ ኣየድልየን። በቃ ኣነ ሕጂ በቃ ደቂ ብዙሓት እውን ስለ ዘለውኒ ስድራ እየ ክገልፆ ዝኽእል ኣብቲ መድረኽ ማለት እዩ። እወ። ንተግባር። እና በዚ ከምዚ ኣጋጣሚ ክገልፆ ዝደሊ እዚ ነገራት እዚ ክዓቢ ዘለዎ ነገር እዩ፣ ክንቅፅለሉ ዘለና ዝግባእ ነገር እዩ። ድማ ብማሕበር ክንጥርነፍ፣ ጥርናፈ ተዘለወና፣ ነዚ ኣካል እዚ ክርእየና ኣካል ተዝህሉ ንሕና ፈቆዶ መገዲ ወዲቕና ኣይምተረፍናን። ምኽንያቱ ኣርቲስት ኣብ ገገዝኡ ተዓፂፉ እናሞተ ዝኸይድ ዘሎ ብዙሕ እዩ ዘሎ ኣርቲስት። ከምዚ ከማይ ኣነ ሕጂ ሽግር ኣጋጢምኒ ኢደይ ስለ ዘይሃብኩ ወይ ከዓ ክብረተይ ኣኪበ በታ ሞያ ክሳዕ ዘለኹ ጥዕናይ እውን ሰላም ስለ ዝኾንኩ እየ ኣብዚኣ ክዛረብ ዝኽኣልኩ እምበር ካልኦት ካብዚ ወፃኢ ዝኾኑ ብዙሓት ክናገሩ እውን ሽግር ዘጋጠሞም ዘይደልዩ። ዘይደልዩ፣ እወ፣ ግን ብኡ በዓል ውለታ እቲ ኣርት ዝኾኑ እወ። ኣለዉ እዮም በብገዝኡ። እወ፣ ብጣዕሚ። ትኹረት ክግበር ክኽእል ኣለዎ። ብጣዕሚ፣ መንግስቲ ብጣዕሚ። እውን ናይ ባዕሉ ስራሕ ክሰርሕ ክኽእል ኣለዎ ብጣዕሚ፣ ዝብል ሓሳብ ብጣዕሚ ይለና። ክጥርንፈና ይግብኦ። ብማሕበር ተደራጂና ክንከይድ ዝግብኣና፣ ናይ ሃገር ቅርሲ ኢና፣ ናይ ሃገር ታሪክ ኢና፣ ንሕና መምህራን ኢና። ካባና ክመሃሩ ዝኽእሉ መዓት ሞያተኛታት፣ መዓት ክነፍሪ ንኽእል ሰባት ኢና። ኣነ ብግለይ ብዙሓት ኣምሂረ እየ፣ ኣብቂዐ እየ። ስለዚ ኣብ ብማሕበር ክኾን ከሎ ከዓኒ ማዕረ ክንደየናይ ክነምህር ከም ንኽእል፣ በተለይ ድማ ብተግባር። ኣነ ሕጂ ኖታ ኣየንብብን እየ፣ ብተግባር እየ ዝምህር። እዛ ሳክስፎን እዚኣ መሃርኒ ትልክኒ፣ እዛ ሳክስፎን እዚኣ ኢድክን እግርክን ሒዘ፣ በዚኣ ንፍሒ፣ በዚኣ ኢድክ ሓዚ፣ ከምኣ ገይሮም ይምሂሮም። በቃ ኣብዚኣ ኣብለኪ፣ ኣብዚኣ ስቴፕ ግበሪ፣ ከምዚኣ ግበሪ፣ የማን ጸጋም እናበልኩ ብእግረይ እናመራሕኩ የምህረኪ፣ ብተግባር ከዓ ሙዚቀኛ ትኾኒ። ዝመፅእ ስራሕ ከመይ ጌርካ ተንብቦ? ንኣብነት ሕዚ ዝመፅእ ኣሎ ናይ ሓደ ሙዚቀኛ፣ ኦርጋን ትዕጅብ ኢልካ ዝኾነ ደርፊ መፀካ ከመይ ጌርካ ተንብቦ? ኖታ እንድሕር ዘየንበብካ ከመይ ገይሩ ይርደእካ ማለት እዩ? ብጣዕሚ ዝገርም እዩ። ኣብ ሜጋ ኪነ ጥበብ እናሰራሕኩ ከለኹ ካብ ዝገርመኪ ፒተር ዝበሃል ናይ ያሬድ ትምህርቲ ቤት ዩኒቨርሲቲ ዝተመረቐ፣ ብዲግሪ ዝተመረቐ መምህር፣ ኣነ ኦርጋን ሒዘ ጣልያንኛ እናደረፍኩ ይሰምዐኒ። ደው ብሎ ሰዓት በቃ ኣነ እናተኾናጨፍኩ እየ ዘርፍ ዘለኹ። እቲ ጣልያንኛ ደርፊ ብጣዕሚ ኦክታቭ ዝበሃል ኣሎ ድምፂ፣ ላዕልን ታሕትን ታሕትን ላዕልን እናወፃኹ፣ ሴምፕሬ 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 ኤሲ ሴንቴ ቤላሜንቴ እናበልኩ ይፃወቶ ነይረ ኦርጋን ሒዘ። ጣልያን ይፃወት እየ ኣስመራ ስለ ዝዓበኹ ማለት እዩ። እናፃወትኩ ከለኹ ሽዑ ተገሪሙ መፂኡ የንጨብጭበለይ። ኣነ ይሓፍር። ኣምህረኒ ይብለኒ። ትፀርፈኒ ዘለኻ ብሎ። እስኻ እኮ ፕሮፌሰር ኢኻ። ኣነ ተራ ኖታ ዘየንብብ ተምሃራይ እየ። እስኻ እኮ ኢኻ ሃፍታም፣ እስኻ ኢኻ ምሁር ይብለኒ። ኣነ ብወረቐት እየ ዝፈልጦ እዩ ሕጊ። እስኻ ብኤክስፐሪየንስ ትፈልጦ። ኤክስፐሪየንስ ቤተር ዛን ቲዮሪ። ስለዚ እስኻ ፕራክቲክስ ኢኻ ትፃወት ዘለኻ፣ ኣነ ቲዮሪ እየ ዝፈልጦ። ስለዚ እስኻ ኢኻ ትፈልጠኒ ኢሉ ምስ በለኒ፣ ወይለከ በዚ ዓይነት እምበኣር ሃፍታም እየ ማለት እየ ኣነ ኢለ፣ ንዕድመይ ልክዕ ኣብ ደመይ ዝተሰረፀ ናይ ሙዚቃ ብኡ ክብሪ ተሰሚዕኒ ማለት እዩ። እቲ ፍልጠት ማለት እዩ። ስለዚ እንታይ ኢሉኒ? ናይ ህንዲ እውን ሰሪሕካ ኢኻ፣ ናይ እወ፣ ድብሸንዴ። ድብሸንዴ። ፒተረቢያ። ፒተረቢያ። ህንዲ ዓዲ ድዩ? ህንዲ። ህንዲ ዓዲ ድዩ ፒተረቢያ ትርጉሙ? እወ፣ ማዘር ኢንድያ። ናይ ህንዲ እኮ እዩ። ማዘር ኢንድያ ማለት እኮ ህንዲ ናይ ማዘር ማለት በቃ ማዘር ኢንድያ ተባሂሉስ ኣብ ሙሉእ ዓለም ዝፍለጥ። ንሱ እውን በቃ ብተለምዶ እዩ፣ ብምንባብ ኖታ ይኾነ። የለን። ስለዚ እሱ ብቆልዓይ ፊልም እናረኣኹ ንዑ ስለ ዝዓበኹ፣ መጨረሽኡ ኣብዚ ተፀዊዐ ኣብ ስቱድዮ፣ ኣሌክስ ስቱድዮ ዝበሃል፣ እዚ ኦሎምፒያ እንታይ ዝበሃል፣ ኣሌክስ ስቱድዮ ዝበሃል፣ በቺቺንያ እዩ ነይሩ እቲ ስቱድዮ። ናይ ሎሚ 2005 ዓመተ ምህረት እዩ ግዜኡ ነይሩ። ሽዑ ተፀዊዐ ይመፅእ። ታውቀዋለህ ይብሉኒ ማለት እዩ። ምንድን ነው እሱ? የፈረንጅ ነው ግን ታውቀዋለህ፣ ዝም ብለህ ታጅባለህ ይብሉኒ። ኣነ ናይ ፈረንጅ ከመይ ገይረ እፈልጦ? ታውቀዋለህ ግን ይብሉኒ። ይኸይድ ስምዕ ተበልኩ። ተለማሚድካዮ? ብቆልዓይ ፊልም ህንዲ እናረኣኹ ጭራሽ ፒቹ፣ ራጀንድራና ኩማር፣ ገምታት ገለ በለ፣ በቃ ብታሪክ እውን እናተረኩ ዝመፅኣ ሰከንድ ኣይፀናሕኩ። እትው ኢለ እዛ ደርፊ ኣብዛ እዝነይ ሄድፎን ይገብረለይ፣ ሰከንድ ኣይፀናሕኩ። ይዕጅቦ ማለት እዩ። ተሓጒሱ ንሱ ድማ ኣብ ክሊፕ እውን ሓቢርና ንሰፍር። እዚ እንታይ እዩ፣ ኣነ ሙዚቃ ኤክስፔሪየንስ ታለንት እንድሕር ህልዩ፣ ምንም ሕጂ ስኽት ደርፊ ዘይኮነ ሓድሽ ደርፊ፣ እታ ሜጀርኪ በዚኣ ኣፅኒዐ ብእዝነይ፣ እዝኒ እዩ እቲ ወሳኒ። ብእዝነይ ሰሚዐ ይዕጅበኪ ንዓኺ። በቃ ኖታ መፅሓፍ ኣየድልየንን እዩ። ሕጂ ሙሽራይ ኢልና ክንከይድ ከለና መርዓ ስራሕ ከለኹ ምስ ዝተፈላለዩ ደረፍቲ እየ ዝኸይድ። ንዘረፍ ከይድ ከለኹ በቃ እንታይ እንታይ ከም ዝበሃል ሲ ንሱ ክደርፍ ከሎ ኣነ ምስኡ ይዕጅቦ። እተን ናይ ሙዚቃ ኖታት ሲ ኣብ እዝንኻ ሒዝካየን? ኣብ ደም ሰሪፁ እዩ። ሙዚቃ፣ መትንታት ናይ ሙዚቃ ከቢድ እዩ። ክሕዘካ ከሎ ኣይፍለጥን እዩ። ኣብ ውሽጢ ደምካ ምስ ሰረፀ ከዓኒ ፎርኤቨር እዩ፣ በቃ ዕድመ ልክዕኻ እዩ። ስለዚ ኣነ መፅናዕቲ ንግዜኡ እየ ክሰምዖ ዝኽእል። ሕጂ ንኣብነት ዲጄ እናተፃወተ ዝፀንሕ ኣይኮነን። ኣነ ምስቲ ዲጄ ሳክስፎነይ ሜጀሩ ዓቂነ ምስኡ ይደርፍ፣ ምስኡ እናሰራሕኩ ኣቱ። እንዴ፣ እሱ ነው እንዴ የሰራው ይሄ ካሴት ይብሉኒ ሓደ ሓደ ይድንግፁ። እንዴት ከየት ኣጥንቶ የሚሰራ ያለው? ኤክስፐሪየንስ እዩ፣ ስራሕ ኢኻ። ድሌት። በቃ። ድሌት። ስለዚ ንኩሉ ዝዓግት ኣይኮነን። ስለዚ ንብዙሕ ሰብ ኣብ ሞይኡ ክሳብ መጨረሻ ፍሉይ ድሌት ተልይዎ ከቢድ ሞያ የለን። ዝዓግቶ ነገር የለን። በቃ ቀፃሊ በቃ ምንም ነገር በቃ ሃብቲ እዩ። ዓብዪ ትምህርቲ እዩ። ክቡራት ተመልከትና፣ ያው ዓብዪ በዓል ሞያ እውን ኢኻ። 40 ዓመት ኣብ ሙዚቃ ምፅናሕ ማለት ናይ ሓደ መንእሰይ ዕድመ እዩ። ፅቡቕ ሃፍቲ እዩ። ዋላ ብገንዘብ እያሃሉ እቲ ኣርት ሓዲግካዮ እኒኢኻ፣ ኣቕሚጥካዮ እኒኢኻ መሰረት ግን ዓብዪ እዩ በየነ። በዚ ኣጋጣሚ እውን ክብረት ይሃበልና ክንብል ንፈቱ። ያው ኣብ መወዳእታ ናይ ትማሊ ኣርቲስታት እውን ኣለዉ፣ ናይ ሎሚ እውን ኣርቲስታት ኣለዉ። ተኽኢልካ ኣይ መን ክመርፅ ገለ ከይትብለኒ፣ ናይ መን ኣድናቂ ኢኻ? በቃ ኣድናቂ ኣሎ። ካብቶም ተድንቖም ድማ ደረጃ ኣሎ እዩ። ምፍልላይ ዝኣብዩኻ እውን ክህልዉ ይኽእሉ እዮም። ግን ናይ መን ኣድናቂ ኢኻ ካብቶም ዝሰራሕካሎም? በቃ ፍሉይ ክእለት ሙዚቃ ኣለዎ፣ ድምፂ ኣለዎ ኢልካ ዘበልካዮ ካብቶም ናይ ቀደም፣ ካብቶም ናይ ሎሚ ኸ ብዙሓት መናእሰይ ኣርቲስት ወፂኦም ኣለዉ፣ ሙዚቀኛታት ወፂኦም ኣለዉ። ሓደ ክልተ እስከ ካብኡ ኸ እንታይ ትመኽሮም? ብጣዕሚ ካብ ዝገርመኪ ሙዚቃ ኣይወዳደርን እዩ። ሙዚቃ ዩኒቨርሳል ላንጉጅ ክሳዕ ዝኾነ እዋን ሙዚቃ እዚ ንእሽተይ እዚ ዓብዪ ዝበሃል። ሕጂ ንኣብነት እዚኣ ሻምበቆ እዚኣ ብትሕዝቶኣ ንእሽተይ እያ። በዚኣ ግን ተኣምር ኣላ። እዚኣ ሕጂ ተመን ትፅውዕ፣ ገበል ደው ተብል። በዚ ሳክስፎን እዚ ከዓኒ ዓብዪ መሳርሒ እዩ። በዚ ከዓ ሰባት ክስዕስዑ፣ ክፃወቱ፣ ሽፋን ናይ መድረኽ ዓብዪ ኢንትሮዳክሽን እንዳሃበ እናመርሐ ከፃውት ዝኽእል እዩ ኦርጋን ከምኡ ማለት እዩ። ኩሉ ኮታ ዕልል፣ ዕልልታ ንባዕላ ዓብዪ ኣስተዋፅኦ ኣላ ሙዚቃ ዓለም። ጣቕዒት፣ ንእሽተይ ጣቕዒት ባዕላ ንገዛ ኮንትሪቢዩት ኣላታ። ኩሉ ኣብቲ ሙዚቃ ሕጊ ኣብኡ ዝተሳተፈ ኣካል ብዝተፈላለየ ዓይነት ኩሉ ማዕረ እዩ። ንእሽተይ ዓብዪ ጭራዋጣ፣ ኩሉ ጊታር፣ ሳክስፎን። ናያቶም ሓድነት እዩ ሓደ ህርመት ዝወፅእ እዩ። ኩሎም ተዋሂዶም ነናባዕላቶም መልእኽቲ ስለ ዘለዎም እዚኦም እዮም እቶም ሙዚቃ መሳርሕታት ብምሉኦም መትንታት ናይ ሰብ ሒዞም ክቕይርዎ ዝኽእሉ ነቲ መድረኽ ማለት እዩ። ማለት እዩ። ስለዚ በዚ ኣንጻር እዚ ኣነ ሙዚቃ እዚን እዚን ወይ ከዓ ደራፋይ ኣብነት ገይረ ዝተለዓልኩሉ ኣነ ተኽለ ተስፋዝጊ እዩ። ተኽለ ተስፋዝጊ ብጣዕሚ ዝፈትዎ፣ ኣብ ኤርትራ ኣብ ዝናሃለኹ ኩሉ ግዜ ተኽለ ተስፋዝጊ ዝፃወቶ ንፍቕረይ ተለመኒ፣ ምስጢራዊ ደብዳቤ ዝብል ደርፊ ብጣዕሚ ካብ ዝፈትዎም መሰረታዊ እናፃወትኩም መፅእ ስለ ዝነበርኩ መድረኽ እውን ክሰርፀኒ ክኢሉ ኣብ ውሽጠይ ማለት እዩ። ምስ ሰረፀኒ ድማ ኣብ ቀረባ ግዜ ሕጂ ግጥምን ዜማን ዝተሰነየ ደርፍታት ኣለኒ እዩ። ክልተ ካሴት እውን ኣለኒ እዩ፣ ስፖንሰር እየ ስኢነ። ኢንስትሩሜንታል እውን ሓድሽ ኢንስትሩሜንታል ኩሎም ንበዓል ብርሃነ ሃይለ፣ ኣፈወርቂ የማነ ሃበኒ፣ ኣብርሃም ገረመድህን፣ ሰሎሞን ሃይለ፣ ሕደጋ ኣስገዶም፣ ኣታኽልቲ ሃይለ ሚካኤል፣ ገብረጻድቅ ወልደዮሃንስ ብቤተሰብ ይኹን ብኣካል ዘለዉ ብህይወቶም ዘለዉ ኩሎም ኣፈሪመ ኢንስትሩሜንታል ፕሮፖዛል ኣለኒ እዩ። ኣብ ስቱድዮ ዝጀመርኩዎ ግን ዓቕሚ ስኢነ፣ ኢኮኖሚካል ዓቕሚ ስለ ዘይብለ ክሰርሖ ደው ኢሉ ነዊሕ ዓመት ጸኒሑ ኣሎ ማለት እዩ። ጸኒሑ ኣሎ፣ ኣሎ ኣብ ስቱድዮ ኣሎ። ቀጻላይ ብደርፊ እውን ክመጽእ እየ። ብጣዕሚ ጽቡቕ። ያው ንሕና እውን ኣብዚ ኣብ ምውዳእ ምድላውና ኢና ንርከብ ዘለና። ምሳኻ ሰፊሕ ሰዓት እዩ ዘድሊ። ያው ግን ድማ ኣየር ስለ ዝኾነ ሰዓት ይዓግተካ ስለ ዝኾነ እምበር ሙሉእ መዓልቲ ወጊዕኻ ገለ ዝተንከፍናዮም ታሪካት እውን ነይሮም እዮም። ግን ያው ናይ ሚድያ ጉዳይ ትፈልጦ ኢኻ። ናይ ሰዓት ግዜ ዓቐን ስለ ዘሎ ካብኡ ምሕላፍ እውን ስለ ዘይከኣል እዩ። ያው ግን ብዝተወሰነ መልክዑ ግን በየነ መን እዩ ዝብል ነገር ግን ተመልከትትን ኣድነቕትን ረኺቦም እዮም ዝብል እምነት ኣለኒ። ጋሻና ኮንካ ኣብዚ ኣብ ስቱድዮ ኢቲቪ ትግርኛ መዘናግዒ ምድላው መፂኻ እውን ምሳና ፃንሒት ስለ ዝገበርካ ክቡር ግዜኻ እውን ስለ ዝሃብካና ብስም ተመልከትቲ ኢቲቪ ትግርኛ ኣዝየ ከመስግነካ ይፈቱ በየነ። ተወጋጢምካ ዘሎ ፀገም እውን ያው ፀገምና እዩ እሞ ኢደይ ኢደይ ኢልካ ተመልካቲ እውን ኣድናቂ እውን ካብ ምድናቕ ሓሊፉ ኣብ ከምዚ እውን በፂሑ ፀገምካ እውን ተፈቲሑ ክርኢ ተስፋ ኣለኒ። ኣዝየ የመስግነካ፣ ንሰበይትኻ እውን ምሕረት የውርደልካ። ክብረት ይሃበለይ። ብጣዕሚ እየ ዘመስግን ክቡራት ኣድመቕተይን ተኸታተልተይን። በዚ ድማ ንዓኺ ዛይድ ሓፍተይ፣ ከምኡ እውን እዞም ካሜራማናትን በዓል ሞያታት ኣብ ዘለውን በዚ ናይ ስቱድዮ ሓለፍቲ ናይ ኢትዮጵያ ቴሌቪዥን ምዝንጋዕ ፕሮግራም እዚ ዕድል ስለተዋሃበኒ ክብሪ ይግባኣኩም። ብእግዚኣብሔር ስም የመስግነኩም። የቐንየለይ፣ ክብረት ይሃበለይ። ክቡራትን ክቡራንን ተመልከትና፣ ምስ ኣርቲስት፣ ኩለ መዳያዊ ኣርቲስት በየነ ሃይለስላሰ፣ ብሕልፊ ፒያኖ ሒዙ ብምዝላል፣ ጸጉሩ ንውሕ ኣቢሉ ኣሲሩ፣ ምሳና ብቴሌቪዥን ማዕኸን እንፈልጦ ኣርቲስት ዝገበርናዮ ጻንሒት ፈቲኹሞ ከም ትኾኑ ተስፋ እገብር። ግዜ ሓጺርና እምበር ብዙሕ ዝውጋዕ ነይርዎ፣ ግን ብቕሩቡ መን እዩ ዝብል ነገር ናባኹም ኣበጺሕና ኢልና ተስፋ ንገብር። ምሳና ንዝነበረኩም ጻንሒት ኣዚና ነመስግን። እንተ ንሎሚ እዚ ይመስል። ሰላም። ናብ ዘላቶ ቦታ መልሲ ስኢነሎ ናይ ደብዳቤ ሰላምታ።